እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላም ሰላም፣ ከመይ ትቕንዩ ፍቱዋት ተኸታተልትና? ኣብ ዝሓለፈ ፈነወና መበል 16 ክፋል ልብወለዳዊት ዛንታ እቲ ሰብኣይ ኣቕሪብናልኩም ነይርና። ንሎሚ እውን መበል 17 ክፋላ ኢና ሒዝናልኩም መጺና ዘለና። ኣብ ዝሓለፈ መበል 16 ክፋል ልብወለዳዊት ዛንታ እቲ ሰብኣይ፣ ወይዘሮ ትምኒት ናብ ስኒት ከም ዝኸዳን ዝጸንሓቶ ኩነታት ተዓዚበን ድማ ብዙሕ ከም ዝሓተታኣን፣ ስኒት ድሕሪ ብዙሕ ምምታእ ካብ ሰብኣየን ጥንስቲ ከም ዘላ ከም ዝሓበረተንን፣ ወይዘሮ ትምኒት እውን ኣዝየን ከም ዝሰንበዳን፣ ሳቤላ ንኣቶ ተፈሪ ብሓባር ክሰርሑ ሕቶ ከም ዘቕረበትሎምን ንሶም እውን ኣብ ሓሳባ ከም ዝተሰማምዑን ኢና ተኸታቲልና ነይርና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ናብ መበል 17 ክፋል ትሕዝቶ ልብወለዳዊት ዛንታ እቲ ሰብኣይ ከነስግረኩም። ኣብ መንጎ ወይዘሮ ትምኒትን ስኒትን ዝነገሰ ስቕታ ደፋር ዝሰኣነ ክመስል፣ ኣብ ክልቲኤን ዕቑባ ሓቲቱ ከም ዘይዛረባ ገይሩ ከም ዘስቅጣ ገይርወን ነበረ። በብመንገደን የዋጽኣና እዩ ዝበልኦ ሓሳባት ዘእንግዳ ዘለዋ ክመስላ፣ ኣብ ነናተን ሓሳባት ዓሲለን ምስ ውሽጠን ኣብ ምዕላል ነበራ። ስኒት ነቲ ድሕሪ ክንደይ ምምታእ ምልውዋጥ ናይ ነብሳ ዘስዓቦ ናይ ኑዛዜ ግዜ ድሕሪ ምሕላፋ፣ እንታይ ከም እትብል ኣብ ምሕሳብ ነበረት። ምስ ውሽጣ ትመያየጠሎም ዝነበረት ዝተፈላለዩ ፍታሕ ከምጽኡላ ዝተተስፈወትሎም ሓሳባት ተውርድን ተደይብን እኳ እንተነበረት፣ ካብቲ ዝነበረቶ ወጣሪ ኩነት ዘገላግል ግና ኣይነበረን። ተሰኪማቶ ዝነበረት ጥንሲ እንታይ ክትገብሮ ከም ዘለዋ እውን ኣይሓሰበትሉን። ክትሰዶ ድያ ዋላስ ከም ኩሉ ፍጡር ህይወት ዓለም ከስተማቕር እያ ክትገድፎ እውን ኣብ ውሳኔ ኣይበጽሐትን። ወይዘሮ ትምኒት እውን እንተኾና ዝተጸበይኦ ክንሰን፣ ግን ከኣ ካብ ምድንጋር መርድእ ፈልየን ዘይረኣየኦ ስድነት በዓል ቤተን፣ መወዳእትኡ እንታይ ዓይነት ግብረ መልሲ ከም ዝህባሉ ኣብ ምሕሳብ እየን ነይረን። ቅድሚኡ ግና ብኸመይ መንገዲ ከቃልዕኦ ከም ዘለወን ከሰላስላ ነይርወን። ነቲ ንሶም ክኣምንሉ ዘይከኣሉ ሕማቕ ተግባራቶም እንታይ ዓይነት ሜላ ተጠቒመን እየን ከእምንኦም ወይ ክኽሽሕኦም ሓሳባት ኣፍሰሳ። ሓሳባተን ግን ዝወርዱን ዝድይቡን እኳ እንተነበሩ፣ ክሳብ ሽዑ ግን ፍረ ኣይነበሮምን። ሰሪ እዚ ምውሳን ስለ ዝሰኣና ድማ ነክፈረክ ክብላ ተራእያ። ቅድሚ እዚ ኩሉ ሓሳበን ግና ምስ ስኒት ምርድዳእ ክህልወን ስለ ዝደለያ፣ ሓሳበን ሂበን ክውከስኣ ከም ዘለወን እናተረድአን መጸ። ኣብቲ ግዜ ናይ ስኒት ደገፍ ልዕሊ ማንም ኣገዳሲ ምንባሩ በረሃለን። ግና ስክፍታስ ነይርወን እዩ። ንሱ ድማ ስኒት ከም ቀደማ ከይትሕንግድ እሞ ዕላምአን ከም ዝቐደመ ፈሪሱ፣ ኣቶ ተፈሪ ኸኣ በደላቶም መመሊሱ ከይስዕርር ስክፍታን ፍርሕን ነበረን። ስኒት፣ ምሳይ ዶ ኣለኺ? ተዳሃይኣ ነታ ኣብ ሓሳባት ሰጢማ ዝነበረት ስኒት፣ ካብ ናታ ዘይፍለ ሓሳብ ሒዛ እያ ሪኣታ። ኣብቲ ምባል መለሳ ከም ዘይብሉ ስለ ዝተረድአን፣ ቅድሚ ህውኽ ስጉምቲ ምውሳደን፣ ሃዲኤን ብልዙብ መንገዲ ክውከስኣ ከም ዘለወን ደምዲመንኦ ነበራ። ኮይኑ ድማ፣ ትብሎ ንምስማዕ ክዛረባኣ ነይርወን። ኣቤት፣ ኣለኹ። ወልደፍደፍ እናበለት መለሰት። ኣብ ሰልሚ ዝኾነ ሓሳባት እያ ጊሻ ጸኒሓ። ካብ ዝቐደመ ክሳብቲ ሽዑ ዝነበረቶ ስምዒትን ሓሳባትን እዮም ኣብ ሓሳባት ከም ትገይሽ ገይሮማ። ዘቕስና ሓሳብ ድማ ትደልየሉ ነበረት። ጌጋ ከም ዝፈጸምኪ ተረዲኡኪ ዶ? መልሳ ንምስማዕ ኣብ ደንደስ ነበራ። ስኒት ካብቲ ዝቐደመ ዘይፍለ መልሲ ምስ ትህባ ግና መዋጽኦ ምንዳይ ከጸግማ ምዃኑ በሪሁላ ነበረ። እንታይ እሞ ክዓብሰለይ? ኣብ ኮን እንዲ ኮይኑ እምበር፣ እወ ጌጋይ ደኣ ተረዲእኒ እዩ። ኩሉ ዝፈጸመቶ ድሒሩ ጌጋ ምዃኑ ስለ ዝተዘከራ ከም ሕምስ በለት። ብጌጋኣ እውን ክትጠዓስን ነብሳ ክትወቅስን ጀሚራ ነበረት። ዝገርመኪ ዝጠርጠርክዎ እዩ ኮይኑ። ዕትብ ኢለን ምዝራብ ቀጸላ። እቲ ህሞት ልዕሊ እቲ ዝቐደመ ዝኸይድ ልመናን ምሕጽንታን ግዜኡ ዘይምዃኑ ይርድአን ነበረ። ኣብ ዘይከውንን ዘይትዕወተሉን ጉዳይ ትተርርን ነቓጽ መትከል ትሕዝን፣ ግዜኡ ዘይምንባሩን ስንፍናኣን ሕመቓን ዘርኢ ምንባሩን ከርእየኣን ክነግረኣን ዝደለያ ነበራ። ስኒት፣ ክትተርንን ዘየለ ኣነ ዘይፈልጦ ሓደስቲ ባህርያት ከተርእንን ከተስምዕንን ምስ ጀመርኪ፣ እዚ ከም ዝመጽእ ይኣምን ነይረ እየ። ኩሉ ድማ ሰሪ ናትኪ ምድሕርሓርን ስንፍናን ዘጋጠመ እዩ። እቲ ጌጋ ናታ ምንባሩ ብግልጺ ነገረኣ። ድሒሩ ኮይኑ እምበር ኣነ እውን ተረዲኡኒ እዩ። ስኒት ህድእ ኢላ ቀጸለት። ማማ ትምኒት፣ ኩሉ ከምቲ ቀዲመ ዘዕለልኩኽን እዩ። ክውስን እውን ፈቲነ ነይረ እየ። ግና ብዘይተሓዝ ስለ ዝሓዙኒ ድሌተይ ክፍጽም ኣይከኣልኩን። ይርድኣለየን ዝብል ግምት ስለ ዝነበራ፣ እቲ ዘጋጠማ ኣብ ምንዛዝ ኣተወት። ክግበር ዝነበሮ ነገር ክትገብሪ ዘይምኽኣልኪ ድማ ዝገደደ እንድዩ። ሕራይ ክትነግርስ ኣይትኽእሊ። እቲ ንስለ ውሕስነትኪ ዝውሰድ መከላኸሊ ከኒናኸ ገዚእኪ ክትጥቀሚ ትኽእልን? ስኒት፣ ጓል ግዜ ደይኮንክን? እዚ ዝቐለለ፣ እሞ ድማ ኣብ ቀረባኺ ዘሎ ክጠፍኣኪ? ከመይ ድዩ ኮይኑ? ገጸን ኣሲረን ብስምዒት ኣብ ምዝራብ ነበራ። ክትገብሮ ዝነበራ ዝቐለለ መንገዲ ከተስተብህለሉ ዘይምኽኣላ ገረመን። ኣይሕስወክንን እየ። ቆራጽ መልሲ ነበረ። ዳግም ትሕስወሉ ግዜ ዘይምንባሩ ተረዲእዋ ነበረ። ማማ ትምኒት፣ ነዚ እሞ ብፍጹም ክዝክሮ ኣይከኣልኩን። ሓቂ ንምዝራብ ምስ ዝነበረኒ ስንባደን ፍርሕን ክሓስቦ እውን ዝኽእል ኣይነበርኩን። ኣቐዲሙ ክበሃል ዝነበሮ መልሲ ድሒራ ኣስተንፈሰቶ። ሕራይ ሽዑስ ከምዚ ዝበልክዮ ይኹን። ኣብዚ ምስ መጻኺ፣ ኣነ ብዛዕባ ኩነታትኪ ኣጥቢቐ ክሓተኪ እንከለኹ፣ ስለምንታይ ነጺህኪ ብቕንዕና እዚ ኮይኑ ኣለኹ እሞ እንታይ ክትሕግዝኒ ትኽእሊ ኢልኪ ዘይተማኽርኒ? ከማኺ ጓል ዶ ኣይኮንኩን? ኣብ ስምዒት ኣትየን ቀጸላ። እዚ ዶ ይመጽእ ኢለዮ? ማማ ትምኒት፣ እመናኒ፣ ንዘይሓሰብክዎ እዚ እቲ እንተበልኮን ሕጂ መለሳ ዝህልዎ ኣይኮነን። ግና እቲ ዝተፈጸመ ዓመጽ፣ ዋላ እኳ እቲ ዝበዝሐ ወጽዑ ናባይ እንተኾነ፣ ሰኣን ህድእ ኢልካ ምሕሳብ ክውሰነሉ ኣብ ዘይክእለሉ ግዜ እየ ነይረ። ከምኡ ስለ ዝኾነ ድማ፣ ንኣቶ ተፈሪ ዘድሓንኩ እናመሰለኒ፣ ንነብሰይ ወጺዐ ናብ ዘይተደለየ ጥንሲ በጺሐ። ሃዲኣ ክትዛረብ ተበጊሳ ክተብቅዕ፣ ስምዒታታ ግና ብጌጋታታ ክቐጽዕዋ ዝደለዩ ክመስሉ ምልስ ኣበልዋ። ስኒት ጓለይ፣ ከማኺ ጓል ስለ ዝኾንኩ፣ እዚ ወሪዱኪ ዘሎ ወጽዓ ዘይርድኣኒ ኣይኮነን። እንተኾነ ግና፣ ካብ እንተታት ክትገላገሊ፣ ኣማራጺታት ኣብ ኢድኪ እናሃለወኪ ክትትግብርዮም ዘይምኽኣልኪ እዩ ዘዛርበኒ ዘሎ። ኮነ ተረፈ ድማ፣ ተፈሪ ጠባይን ባህርያቱን ስለ ትፈልጥዮ፣ ንዝኾነ ዝስዕብ ነገር መከላኸሊ ሒዝኪ ወይ ተወጊእኪ ክትከዲ እዩ ግዜን ኣማራጽን ኣብ ኢድኪ ነይርኪ። ግን ኣይሓሰብክሉን። እዚ ንሪኦ ዘለና ድማ ኣጋጢሙ። ማማ ትምኒት፣ ኩሉ ኮይኑ እንዲ ሕጂ? እንታይ ክንገብር ንኽእል ጥራይ ንሕሰብ። በጃኽን፣ ኣነ ኣቶ ተፈሪ ኣብ ዝግባእ በጺሖም ክቕጽዑ ይደሊ ኣለኹ። ድሕሪ ክንደይ ዘረባ ሓቀኛ ድሌታ ገለጸት። እዝስ ዋላ ኣነ እውን ዝደልዮ እንድዩ? ደገፈን ገለጻ ወይዘሮ ትምኒት። ስኒት ጓለይ፣ ኣነን ንስኽን ክንረዳዳእ ንኽእል ዲና? መልሲ ዝደልያሉ ሕቶ ሓተታ። እወ፣ ክንረዳዳእ ንኽእል ኢና። ቀልጢፋ ተሰማምዐት። ተመላሊእካ ከም ዝጽብቕ ሽዑ ዝተረድአት እያ ትመስል። ጽቡቕ፣ ኣነ ሓደ ሓሳብ ኣለኒ። በላ ወይዘሮ ትምኒት ሓሳበን ንምፍሳስ እናተዳለዋ። ሕራይ፣ እንታይ ንሱ? ዝበሃላ ንምስማዕ ተዳለወት። እንታይ ክንገብር ኢና መስለኪ? ተቐራሪበን ብትሑት ድምጺ ክዘራረባ ጀመራ። ሰዓታት ድሕሪ ቀትሪ ከባቢ ሰዓት 7 ናይ ምሸት። ከተማ ኣስመራ ድሕሪ ምዕራብ ናይ ጸሓይ ምስኣ ዝወዓለ ረስኒ ብምኡዝ ዛሕሊ ተተኪኡ ንኸተስተማቕሮ ዝዕድም ክሊማ ሓዚላ ነበረት። ንዝነበረ ምኡዝ ክሊማ ንምስትምቓር ዝውሕዙ ፍጡራት እውን ብኡ መንጽር እናበዝሑን እናበርከቱን መጹ። ካብ ብዝሖም ዝተላዕለ ዝበዝሑ ዓበይቲ ጎደናታት ኣስመራ ካብ ናይ ቀትሪ ዝተፈለየ ካልእ ሕብረ ህይወት ሒዛ ማዕሪጋ ነበረት። ኣቶ ተፈሪ ድሕሪቲ ዝተዛነይሉ ናይ ዕንደራ መገሽኦም ሓድሽ መንፈስ ተላቢሶም ኣስመራ ኣተዉ። ክሳብ ኣብ ደንደስ ቤቶም ዝበጽሑ ብሓጎስ ተነዋኒዎም ክሞቱ ደልዮም ነበሩ። ኣብ ውሽጦም ዓስኪሮም ዝነበሩ ናይ ደስታን ፈንጠዝያን ስምዒታት ንመላእ ህዋሳቶም ተቖጻጺሮም፣ ንሕሉፎም ደቢሶም፣ ካልእ ብቐሊሉ ክርስዕዎ ዘይክእሉ ሓጎስ ፈጢሮምሎም ነበሩ። ዝቐነይዎ ቅነ ኣብ ህይወቶም ሓድሽ ምዕራፍ እዩ ገንጺሉሎም። እዋናዊ ዕንደራ ንዕኦም ግዝያዊ ደስታ እዩ ነይሩ። "ትምኒት፣ ኸመይ ቀኒኺ?" በልወን ነተን ክቕበልኦም ኣብ ኣፍ ደገ ዝጸንሖም በዓልቲ ቤቶም ብኽልተ እዳዎም ዓትዒቶም እናሓቖፉ። ካዕቦ ናፍቖት ዘለዎም እዮም ዝመስሉ ነይሮም። ምስሉይ ባህሪኦም ሽዑ እውን ምስኦም እዩ ነይሩ። "ጽቡቕ፣ ንስኻ ኸ ኸመይ ቀኒኻ?" ፍረ ገጸን ብኣሽኹ ሰላምታ ለገሳ። ኣብቲ ህሞት ወይዘሮ ትምኒት ብቕንያቱ ዝተጻዕነን ሓሳባት ኣብ ቦትኡ ነበረ። ክሳብ ዝመጽእ ክዓቑርኦ ናይ ዝገበርኦ ፈተነ ዒቒልወን ነበረ። ግና ቀስ እናበላ ብሜላ ክዋጽኦኦ ከም ዘለወንሲ ውሽጠን ሕሹኽ ይብለን ነይሩ እዩ። "እንታይ ደኣ ገጽኪ ተጸሊኡኪ ድዩ?" ንኸምስሉ ሕቶ ደርበዩ። ኣብ ገጸን ዝተዓዘብዎ ዝፈልጥዎን ዝደጋገሞምን ምስሊ እዩ ንኽሓቱ መንገዲ ኸፊትሎም። እምበር ኣብ ዝኾነ እዋን ገጽ በዓልቲ ቤቶም ከም ጥራዝ ናይ ቁጽሪ መስመራት ፈጢሩ ምስ ረኣይዎ እዩ። ዘይቅየር ግን ከኣ ዝለመድዎ ባህሪ ድማ ነበረ። "ደሓን እየ።" ብህዱእ ኣዘራርባ ዘረብአን ኣታተያ። ሃዲአን ዝሓስባሉ እየን ዝገብራ ነይረን። ሜላ ተጠቒመን መደበን እንተዘይተግቢረን ሽቶአን ከም ዘይወቕዓ ይርድአን ነበረ። እንተ ውሽጠን ግና ከም ዝተኣጎለ ቁልዒ ሓዊ ፈኸም ካብ ምባል ኣይተዓግተን። "እሞ ሕክምና እምበር ንኺድ።" ንኸምስሉ ተብተበሉ። "ኣይተጸልኣንን።" ኣሕጺረን ድሕሪ ምምላስ ዕቱብ ገጸን ከይፈትሓ መለሳ። ኣብ ቅድሚአን ምህላዎም ዝፈጠረለን ናይ ጽልኢ መንፈስ መዕገቲ ነበሮን። ካብ ገጸን ሓሊፉ ኣብ ኣዒንተንን ስምዒተንን ሰጊሩ ኣዘራርበአን ከይተረፈ ጽልዋ ፈጢሩሉ ነበረ። "ትምኒት፣ ካብ መገሻ እየ መጺልኪ ተሰኪፍኪ ከይትኾኒ። እቲ ዕረፍቲ ቀስ ኢለ ከርክበሉ ይኽእል እየ። በጃኺ ንኺድ ኣብ ጥዕናኺ ንግበር። ቅድሚ ኩሉ ጥዕናኺ እዩ ዘገድሰኒ።" ይዋስኡ ነበሩ። ኣብ ርእሰአን ዘለዎም ዕባራ ተገዳስነት ዝፈጠሮ ናይ ምስሉይነት ባህሪኦም እዮም ዘከናውኑ ነይሮም። "ኣይሰማዕካንን ዲኻ? ኣይተጸልኣንን ኮ ኢለካ።" መመሊሰን ዕትብ በላ። "እንታይ ደኣ ክንድዚ ምጥፋእ? ናይ ደሓን ድዩ?" ሕቶአን ፈለማ። ነገራት ከየጣልላ ከእትውኦም ኣይደለያን። "ደዊለ ዶ ኣይነገርኩኽን?" ንነገር ተዓጢቐን ምጽንሐን ስለ ዘረጋገጹ፣ ንሶም እውን ብዝዓቕሞም ንኸይሰንፍሉ ኣብ ምፍታን ነበሩ። "እሞ ን10 መዓልቲ ዝበልካዮ እኮ ክልተ ሰሙን ኢኻ ጌርካ። እንታይ ድዩ ነይሩ እቲ ስራሕ? ኣነ ዘይፈልጦ ስራሕ ዶ ጀሚርካ ኢኻ?" ፈታኒ ሕቶ ነበረ። "ኣይጀመርኩን። እቲ ክልቴና ንፈልጦ ስራሕ እዩ ግሽኒ ቀንዩ።" እግሪ እግረን ከይደንጎዩ ይምልሱለን ነበሩ። "እሞ ኣመና ደንጒኻ፣ ነዘን ዘይጠቕማ ንፈልጠን ንብረት ክትብልሲ ክልተ ቅነ ሙሉእ ሽርብ ክትብል? እቲ ስራሕካ ኸ መን ከካይደልካ ደሊኻ? ተፈሪ፣ እንታይ ድዩ ጸገምካ?" ደሓን ከም ዘይጸንሓ ክማጎትኦም ጀመራ። "ንሱ ደኣ ኣመት ግበሩ ዶ ኣይበልኩኽን? ትምኒት፣ ኣቐዲመ እኳ ነጊረኪ እየ መስለኒ።" ከይተዳህሉ ክምልሱ ተሰምዑ። ኩሉ ኣካይደአን ስለ ዝፈልጥዎ ዲል ክህብወን ኣይደለዩን። "እሞ ስለ ዝነገርካንስ ብኡ ጌርካ ክትጠፍእ ኣለካ? ከመይ ከመይ እዩ ዝኸውን ዘሎ?" መመሊሰን ነደራ። ናይ ውሽጠን ስምዒታት ብመንገዲ ልሳነን ገይሩ ክሰሃሎም ጀመረ። "ዘይትገድፈኒ ተፈሪ?" ሃንደበት ክሕርና ጀመራ። ልበን ቂሒሩ የቐንዩ። "እዋ፣ ሕጂ ኸ እንታይ እየ በዲለ?" ሃዲኦም ክምልሱ ከም ዘይጸንሑ ምሽክንክን በሉ። ሃዲኡን ለዚቡን ክጸንሖም ዝተማህለሉሉ ቤት ገና ናህሩ ከይነከየ ምጽንሑ ኣተሓሳሰቦም። ብደዎም ድማ ክዕጠጥዩ ተራእዩ። "እንታይ በዲለ ዲኻ ዝበልካ? ነውራም!" ብስምዒት ጸረፎም። ገጾም ምርኣይ ዘሕደረለን ጽልኢ መወዳእታ ኣይነበሮን። "ከይሓፈርካ ኸኣ ከምኡ ክትብል? ኣንታ ሰብኣይ፣ ቁሩብ ዶ ወደይ ናይ ሰብ ይሰኣነካ እዩ? ቁሩብ ሓደ መዓልቲ ጽቡቕ ስራሕ ከይሰራሕካ ክትነብር? በቃ ኩሉ ግዜ ኣብሪረ?" መመሊሰን ክንድራ ተሰምዓ። ናይ ውሽጠን ረመጽ ተዳልዩ ከም ዝጸንሐ ንደገ ክቃላዕ ሓደ ኾነ። "እዚ ኩሉስ ንዓይ?" ኣፍ ልቦም ደጊፎም ሓተቱ። ልቦም ብኣፎም ከይትሰትኮም ፍርሒ ዝዓሰሎም እዮም መሲሎም። "ንዓኻን ፈረቓን!" ብስምዒት ኣብ ቅድሚኦም ቀረባ። ኣብ ውሽጠን ዝነበረ ስምዒት ክዓግትኦ እኳ እንተፈተና፣ ምስ ምምጻእ ኣቶ ተፈሪ ግና ኩሉ ነገር ኣንጻርቲ ድሌተን ከይዱ ብስምዒት ተዛርበን ነበረ። ከልቢ ኣስናነን እናሓርቀማ ብስምዒት ዘንጠልኦም። ስምዒተን ብቐሊሉ ከይምንጭቶም ዘሰክፍ ነበረ። "ተጠንቀቕ እባ!" ኣእዳዎም ወዝወዙ። ፍርሒ ተመኒዎም ወስ ክብሉ ዝደለዩ ይመስሉ። ግና ነገር መዓንጣ ኮይንዎም ነበረ። ንዐን ዝበቅዕ ድፍረት ካብ ፈለማዩ ኣይተዓደሉን። "እንታይ? ንዓይሰ ክትሃርመኒ?" ኔው ነጆ በላ። ሓይሊ ሰብኣየን ኣጥዔን እኳ ይርድኦ እንተኾና፣ ኣብቲ እዋን ግና የጠራጥረን ነበረ። ካብ ዝቐንዩ ዝሸመቶ ከይከውን እውን ኣጠራጠረን። "ዋ፣ መን ኢሉ?" ስምባደ ዝገደፈሎም ስለ ዘይነበረ ቀልጢፎም ሃድኡ። ፍርሒ ኣብ ከብዶም ኣትያ ዘርባዕባዕ ኣበለቶም። "በል ስምዓኒ።" ኣዒንተን በርበረ መሰለ። ኣእዳወን ክነፍሩ ከም ዝደለዩ ገብገብ በሉ። "ካብ ሎሚ ንደሓር ኣይፈልጠካ ኣይትፈልጠኒ። ስለዚ ስድራኻ ጸውዕ፣ ወግዒ ልቢስና ክንፋታሕ። ክሳብ ሎሚ ዝተዓገስኩኻ ይኣኽለኒ።" ቅሬተአን ገሊጸን ጠመተኦም። ዝምለሳ ይመስላ ኣይነበራን። ድሕሪኡ ብዓቕሊ ምጽባይ ዝህልዎ ረብሓ ኣይተራእየንን። "እዋ!" ኣቶ ተፈሪ ገረሞም። ከምዚ ውሳኔ ክወስዳ ዘገደደን ጉዳይ ኣጣሊሎም ከብቅዑ መልሲ ግና ሰኣኑ። "እዋ ኣይኮነን ሕጂ። ኣንታ ሕሉፍ ሓሊፍካስ ንጓልካ ተኣክል ከተጥንስ? እሞ ድማ ካብ ስኒት እዛ ዘኽታም ቆልዓ? ተፈሪ፣ ክንዲ ስርዓት ትምህራስ ብዕልግና? ኣንታ ጓልካ ዶ ኣይኮነትን? ዶስ ስለ ዘይወለድካያ ኢኻ ግዳይካ ጌርካያ?" ምንጽርጻረን ናይ ኣእምሮ ሕምምቲ ኣምሰለን። "ትምኒት፣ እንታይ ትዛረብ ኣለኺ? ገዛ ኣቲና ዘይንዘራረብ። እግረይ ከይኣተኹስ ክንዲ ዝሎ ዘረባ? ምስ ወግሐ ዘይኮነልና።" ናብ ምሕጽንታ ዝኸደ ዘረባ ፈነዉ። ብተግባረን ኣዝዮም ተገረሙ። "ሕጂ ዘረባ ከይገበርካ ውጻለይ ጥራይ ከይትረኣየኒ። ካብ ጽባሕ ጀሚርካ ድማ ናብታ ስራሕ ገጽካ ተወስ ከይትብል። ኣብኡ ከይርእየካ።" ገናሕ ኣዒንተን ኣእዳወን ተሓዊስዎ ተወርዊሩ ከይሰሃሎም ዝተጠራጠሩ ኣቶ ተፈሪ ብዘይ ዘረባ ገጾም ጠውዮም ካብ ልዳት ቤቶም ረሓቑ።